بتزمت ولدو متيولو تنسو بعجب متقبلو هاي بتزردو زفلتو مرحبا بالحان مساء ويلكم فيلكومن بنفينو تنبلو عبو نقدر حبو ما يوعينا قرو نحسبو نبلعيو نستيو نزقبو نمامكو قابن دربو نسنيو نخببو بتروبا بتقبو مسعبيخ عجبو يمهار يزنعيو ينببو تبهلي تاريخ عدبو عدرخا نبلو نلابو عدرخا أحلفكا غيتهبو نحلاف مقدي نودبو بروخ سنباتي قبرالكم كبرات تخطتل تمستيات بيتنا عبز اوان زمناوي تكنولوجين محبراوي مرخبيتاتن ندك سبات بقليلون خرخبون نحد حدوم كبهاهالون عبي استواص اوغيري انتخونا جن زي زمناوي مرخبيتات نقبرنياتاتون قليل ناي متلال مقدي وعداقا كوينوا مالو لومي بزعبا نحيالو سبات زسألو زلو ناي انترنت قبن كنزراربينا እዚ ማለት ብኢንተርኔት ዝካየድ ናይ ሓሶት ፍቕሪ ማለት እዩ እዚ ገበን ሰባት ብዝኣመንዎ ዘፍቀርዎ ህይወቶም ምስኡ ክምስርቱ ብዝተመነይዎ ሰብ ተታሊሎም ሙሉእ ህይወቶም ዝኣከብዎ ገንዘብ ንብረቶምን ናይ ኣእምሮ ሰላሞምን ዝስእንሉ ሕሱም መጻወድያ እዩ ብፍላይ ኣብ ሃገራት ኣውሮፓን ኣሜሪካን ዝነብራ ደቂ ኣንስትዮ በቶም ገበነኛታት ተመረፅቲ ግዳያት ይኾና ኣለዋ እዞም ኣታለልቲ መንነቶም ብምቕያር ናይ ሓሶት ቪድዮን ኣሳእልን ብምጥቃም ልብተን ደቂ ኣንስትዮ ድሕሪ ምውሳዶም ብኣሽሓ ዝቑፀር ዶላርን ዩሮን ዝምንጥልሉ ዘስካሕክሕ ሜላታት እዮም ዝጥቀሙ ኣብዚ ናይ ሎሚ መደብና እዚ ምትላል እዚ ብኸመይ ይጅምር ክንደይ ዝኣክል ገንዘብ ይስረቕ እቶም ኣታለልቲ እንታይ ዓይነት ሜላታት ይጥቀሙ ከምኡ እውን ናይ ሓቀኛታት ሰባት ዘስካሕክሕ ታሪክ ብዝርዝር ክንርኢ ኢና እዚ ጉዳይ ደቂ ሰባት ከምቲ ብልምዲ ዝሓስብዎ ቀሊል ምትላል ኣይኮነን እዚ ብደረጃ ዓለም ዝተወደበ ብገበነኛታት ጉጅለ ዝካየድ ዓመታዊ ቢልዮናት ዶላራት ዝስረቐሉ ዓቢ ናይ ገበን ኢንዱስትሪ እዩ ብመሰረት ካብ ኣሜሪካ ቤት ጽሕፈት መርመራ FBI ከምኡውን ፈደራላዊ ናይ ንግዲ ኮሚሽን ዝወፁ ጸብጻባት ኣብ ነፍሲ ወከፍ ዓመት ብሰንኪ ብናይ ሓሶት ፍቕሪ ዝግበር ምትላል ልዕሊ 1.3 ቢልዮን ዶላር ይስረቕ ኣብ ነፍሲ ወከፍ ዓመት ልዕሊ 70,000 ሰባት ኣብ ኣሜሪካ ናይዚ ምትላል እዚ ግዳያት ምዃኖም ብወግዒ ተገሊጹ ኣሎ እቲ ዘስተምም ነገር ከዓ መብዛሕትኦም ግዳያት ብሰንኪ ሕፍረት ናብ ፖሊስ ስለ ዘየመልክቱ እቲ ሓቀኛ ቁፅሪ ግዳያት ካብዚ ብዕፅፊ ዝበዝሕ ክኸውን ከም ዝኽእል ናይ FBI ክኢላታት ይሕብሩ ኣብ ሃገራት ኣውሮጳ እውን እቲ ኩነታት ብጣዕሚ ዘሰክፍ እዩ ኣብ ዓባይ ብሪጣንያ ናይ ሃገራዊ ገበን ኤጀንሲ ጸብጻብ ከም ዝሕብሮ ዓመታዊ ልዕሊ 100 ሚልዮን ፓውንድ ብሰንኪ ናይ ሓሶት ፍቕሪ ይስረቕ ኣብ ከም ጀርመን ሽወደን ኖርዌይን ኔዘርላንድስን ዝኣመሰለ ሃገራት ኣውሮጳ ዓመታዊ ብኣማኢት ሚልዮናት ዩሮ ዝግመት ገንዘብ ናብቶም ኣታለልቲ ይለኣኽ ኣብ ኣውሮጳ ዘለዋ ሓያሎ ደቂ ኣንስትዮ ናይ ጥሮታ ገንዘበን ካብ ባንክ ዝተለቅሕኦ ልቓሕ ወይ ናይ ገዝአን መሸጣ ገንዘብ ሙሉእ ብምሉእ ብምስኣን ኣብ ሕሱም ድኽነትን ናይ ኣእምሮ ጭንቀትን ይወድቃ እቲ ዝስረቕ ገንዘብ ናበይ ይኸይድ እንተኢልና እቲ ዝስረቕ ገንዘብ መብዛሕትኡ እዋን ናብ ሃገራት ምዕራብ ኣፍሪቃ ከም ናይጀርያን ጋናን ሃገራት ደቡብ ምብራቕ ኤስያ ከም ካምቦድያን ሚያንማርን ወይ ድማ ናብ ሃገራት ምብራቕ ኣውሮጳ እዩ ብናይ ክሪፕቶ ካረንሲ ዌስተርን ዩኒዮን ወይ ናይ ሓሶት ናይ ባንክ ሕሳባት ኣቢሉ ዝለኣኽ እዚ ገንዘብ እዚ ድሕሪ መልኣኹ ብፖሊስ ተኸታቲልካ ምምላሱ ዳርጋ ዘይከኣል እዩ እዚ ናይ ምትላል ስራሕ ብሃንደበት ወይ ብዘይ መደብ ዝግበር ኣይኮነን እቶም ገበነኛታት ናይ ስነ ልቦና ወይ ሳይኮሎጂ መጽናዕቲ ብምግባር ናይ ሰባት ድኽመትን ባህግን ተጠቒሞም እዮም ዝዓዩ ንኣብነት ናይ ሓሶት ፕሮፋይል ወይ መንነት ምፍጣር እቶም ኣታለልቲ ኣብ ማሕበራዊ መራኸቢታት ከም ፌስቡክን ኢንስታግራምን ወይ ኣብ ናይ መጻምድቲ ድሕረ ገጻት ከም ቲንደር ባምበል match.com ናይ ሓሶት ሕሳባት ይኸፍቱ መብዛሕትኡ እዋን ናይ ጽቡቓት ዝተማህሩን ሃብታማትን ኣወዳት ስእሊ ካብ ኢንተርኔት ሰሪቖም ይጥቀሙ እቶም ዘቕርብዎም ናይ ሓሶት ሞያታት መብዛሕትኦም ኣብ ወተሃደራዊ ኣገልግሎት ዘለዉ ናይ ኣሜሪካ ወይ ናይ ብሪጣንያ ጀነራላት ኣብ ባሕሪ ዘይቲ ዘውፁ ኢንጂነራት ኣብ ናይ ቴሌፎን ወይ ህንፃ ስራሓት ዘለዉ ዓበይቲ ነጋዶ ወይ ድማ ናይ ሕክምና ዶክተራት መሲሎም እዮም ዝቐርቡ ነዞም ሞያታት ዝሓሪሎም ምኽንያት
ኣብ ርሑቕ ቦታ ኣለኹ ስለዚ ብኣካል ክረኽበኪ ወይ ብቪድዮ ከዛረበኪ ኣይክእልን እየ ንምባል ስለ ዝጥዕመሎም እዩ በዚ መንገዲ ሓንቲ ሰብ ኣብ መጻወዲኦም ምስ ኣተወት እቶም ኣታለልቲ መዓልታዊ ናይ ፍቕሪ ጽሑፋት ናይ ናፍቖት መልእኽትታት ይልእኹላ ንስኺ ናይ ህይወተይ መጻምድቲ ኢኺ እግዚኣብሔር እዩ ኣራኺብና ምሳኺ ህይወተይ ክምስርት እውዳእ ኣለኹ ብምባል ኣብ ሓፂር እዋን እታ ጓል ሙሉእ ብምሉእ እምነታን ፍቕራን ከም ትህቦም ይገብሩ እዚ ናይ ስነ ልቦና ጽቕጢ እዚ ነታ ጓል ኣንስተይቲ እቲ ሰብ ሓቀኛ መሲሉ ንኽስምዓ ይገብር ድሕሪ ሒደት ኣዋርሕ ብርቱዕ ናይ ፍቕሪ ርክብ እቲ ናይ ስርቂ መደብ ይጅምር እቶም ኣታለልቲ ብሃንደበት ጸገም ከም ዘጋጠሞም ይሕብሩ እቶም ዝጥቀሙሎም ናይ ሓሶት ምኽንያታት ንኣብነት ህጹጽ ናይ ሕክምና ሓደጋ ከም ዘጋጠሞም ይዛረቡ ኣብ ስራሕ እንከለኹ ሓደጋ ኣጋጢሙኒ ናይ ባንክ ሕሳበይ ተዓፂዩ ስለ ዘሎ ናይ ሕክምና ክፍሊት ሓግዝኒ ወይ ናይ ባንክ ጸገም ከም ዘጋጠሞም ይሕስቡ ንዓኺ ዝኸውን ወርቅን ኣሽሓት ዶላርን ብካርጎ ሊእኸልኪ ነይረ እንተኾነ ኣብ መዕርፎ ነፈርቲ ተታሒዙ ስለ ዘሎ ናይ ግብሪ ክፍሊት ክፈልዮ ካልእ ዝጥቀሙሉ ሜላ ከዓ ናባኺ ክመጽእ ትኬት ክገዝእ ሓግዝኒ ክኸውን ይኽእል ካብዚ ወተሃደራዊ መዓስከር ወፅኤ ናብ ኣውሮጳ ምሳኺ ክነብር ናይ መገሻን ናይ ፍቓድን ክፍሊት ሓግዝኒ እናበለውን ገንዘብ ክሰርቁ ይፍትኑ እታ ጓል ነቲ ዘፍቀረቶ ሰብ ክትሕግዝ ብምሕሳብ ገንዘብ ትልእኽ ሓደ ግዜ ምስ ለኣኸት ከዓ ተወሳኺ ክፍሊት የድልሎ ብምባል ክሳብ እታ ጓል ዘለዋ ገንዘብ ትውድእ ይቕጽሉ ነዚ ጉዳይ እዚ ዝበለጸ ንምርድኡ ናይ ገለ ግዳያት ዝኾና ደቂ ኣንስትዮ ሓቀኛ ዛንታ ንመልከት ካሪን ጓል 52 ዓመት ናይ መዋእለ ህፃናት መምህር እያ ኣብ ከተማ ስቶክሆልም ሽወደን ትነብር ካሪን ንብሕታ እያ ትነብር ነይራ ኣብ ፌስቡክ ከዓ ምስ ሓደ ዴቪድ ዝስሙ ናይ ኣሜሪካ ሰራዊት ሓለቓ ኮይኑ ኣብ ኣፍጋኒስታን ምስ ዘገልግል ሰብ ተላለየት ዴቪድ መዓልታዊ ጽቡቓት መልእኽትታት ይልእኸላ ነበረ ኣብዚ ናይ ኩናት ቦታ ናይ ኣእምሮ ሰላም ዝህበኒ ናትኪ ኣብ ጎነይ ምህላው ጥራሕ እዩ ይብላ ነበረ ካሪን ብምሉእ ልባ ኣመነቶ ድሕሪ ናይ 4 ኣዋርሕ ርክብ ዴቪድ ከምዚ ኢሉ ጽሓፈላ ካብ ሰራዊት ተሰናቢተ ናብ ሽወደን መጽእ ምሳኺ ናይ መወዳእታ ህይወተይ ክሕልፍ ደሊ ኣለኹ እንተኾነ ግን ናይ ሰራዊት ሕጊ ስለ ዘሎ ናይ መፋነዊ ክፍሊት 25,000 ዩሮ ናብቲ ናይ ሰራዊት ሓለቓ ባንክ ሕሳብ ክልእኽ ኣለኒ ናይ ባንክ ሕሳበይ ኣብዚ ስለ ዘይሰርሕ ክትልእኽለይ ትኽእል ዶ ካሪን ነቲ ዘፍቀረቶ ሰብ ክትሕግዝ ብምሕሳብ ኩሉ ዝቆጠበቶ ገንዘብ ለኣኸትሉ ድሕሪ ሒደት መዓልታት ድማ እቲ ገንዘብ ኣብ መዕርፎ ነፈርቲ ብጉምሩክ ተታሒዙ ስለ ዘሎ ተወሳኺ 30,000 ዩሮ የድልሎ ተባህለት ካሪን ካብ ባንክ ለቓሕ ብምውሳድን ካብ ኣዕሩኽታ ብምልቃሕን ኣብ 6 ኣዋርሕ ልዕሊ 120,000 ዩሮ ለኣኸትሉ እቲ ዝሕዝን ነገር ካሪን ገንዘባ ሙሉእ ብምሉእ ምስ ተወድአን ተወሳኺ ምልኣኽ ምስ ኣበየትን እቲ ዴቪድ ዝተባህለ ሰብ ብሓደ መዓልቲ ናይ ፌስቡክ ሕሳቡን ስልኩን ዓጻጽዩ ተሰወረ ካሪን ድሕሪ ዝኹሉ ናብ ፖሊስ ምስ ከደት እያ እቲ ስእልታት ናይ ሓደ ኣብ ኣሜሪካ ዝነብር ኣብቲ ጉዳይ ኢድ ዘይብሉ ሰብ ምዃኑን እቲ ዝለኣኸቶ ገንዘብ ድማ ናብ ናይጀርያ ከም ዝኸደን ዝተረድአት ካሪን ሕጂ ኣብ ዓብዪ ናይ ባንክ ዕዳን ናይ ኣእምሮ ጭንቀትን ትርከብ ዛራ ናይ 38 ዓመት ናይ ፋይናንስ ክኢላ እያ ኣብ ለንደን ትነብር ዛራ ብትምህርታን ብስራሓን ንቕሕቲ እኳ እንተነበረት ኣብ ሓደ ቲንደር ዝተባህለ ድሕረ ገጽ ምስ ሓደ ኣሌክስ ዝተባህለ ኣብ ባሕሪ ዘይቲ ዘውፅእ ኢንጂነር ተላለየት ኣሌክስ ብጣዕሚ ብሉፅን ዘረባ ዝኽእልን ሰብ ነበረ ብቪድዮ ክራኸቡ ከለዉ እውን ናይ ሓሶት ቪድዮታት ብምጥቃም ገጹ የርእያ ነበረ ድሕሪ ሒደት ኣዋርሕ ኣሌክስ ከምዚ ኢሉ ደወለላ ኣብቲ ዘይቲ ዘውፃሉ መርከብ ዓብዪ ናይ ማሽን ሓደጋ ኣጋጢሙ ነዚ ማሽን እዚ እንተዘይዕረዮ ኩሉ ንብረተይ ክኸስር እየ ናይ ባንክ ሕሳበይ ብሰንኪ ኣብ ባሕሪ ምህላወይ ተዓፅዩ ስለ ዘሎ ህፁፅ 15,000 ፓውንድ ለኣኽለይ ምስ መጻኹ ዕፅፊ ገይረ ክመልሰልኪ እየ ዛራ ነቲ ርክቦም ኣሚና ገንዘብ ለኣኸትሉ ድሕሪኡ ብዝተፈላለዩ ምኽንያታት ናይ ሕክምና ክፍሊት ናይ መርከብ መኽፈሊ ግብሪ ብምባል ኣብ ውሽጢ 3 ኣዋርሕ 85,000 ፓውንድ ወሰደላ ዛራ ነዚ ገንዘብ እዚ ካብ ናይ ገዛኣ መሸጣን ካብ ናይ ክሬዲት ካርድን እያ ኣውፅያቶ ነይራ ኣብ መወዳእታ ዛራ እቲ ሰብ ተወሳኺ 40,000 ፓውንድ ምስ ሓተታ ናብ ፖሊስ ከይዳ ብድሕሪ እዚ እቲ ዝለኣኸላ ዝነበረ ቪድዮን ሰነዳትን ናይ ሓሶት ምዃኑ ተገንዘበት
ዛራ ዝቆጠበቶ ገንዘባ ምስኣና ጥራሕ ዘይኮነስ ናይ ገዛኣ ልቓሕ ክትከፍል ብዘይምኽኣላ ገዛኣ ክትሸይጥ ተገዲዳ እምበኣር ክቡራት ተኸታተልቲ ሓደ ሰብ ኣብዚ ናይ ምትላል መጻወድያ ከይወድቕ ነዞም ዝስዕቡ ናይ መጠንቀቕታ ምልክታት ክፈልጦም ኣገዳሲ እዩ ኣዝዩ ቁልጡፍ ናይ ፍቕሪ ስምዒት ምህላው እቲ ሰብ ብኣካል ከይረኣየካ ኣብ ውሽጢ መዓልታት ወይ ሳምንታት የፍቅረኪ እየ ህይወተይ ብዘይበኣኺ ባዶ እዩ ምባል እንተጀሚሩ ብኣካል ወይ ብቪድዮ ከይርአ እንተሓንጊዱ እቲ ሰብ ካሜራይ ኣይሰርሕን እዩ ኣብ ወተሃደራዊ ቦታ ስለ ዘለኹ ቪድዮ ክኸፍት ኣይፍቀደንን እዩ ብምባል ብኣካል ወይ ብቪድዮ ክራኸብ ፈቃደኛ ምስ ዘይከውን ተደራራቢ ናይ ሓደጋ ታሪኻት ምንጋር መዓልታዊ ሓድሽ ፀገም ወይ ሓደጋ ከም ዘጋጠሞ ምግላጽ ገንዘብ ምሕታት እቲ ዝዓበየን ናይ መወዳእታን ምልክት ገንዘብ ምሕታት እዩ ብፍላይ ብዌስተርን ዩኒዮን ብናይ ጊፍት ካርድ ወይ ብክሪፕቶን ቢትኮይንን ጌርካ ገንዘብ ክትልእከሉ ምሕታት ፍቕሪ ናይ ወዲ ሰብ ጽቡቕን ሕያዋይን ስምዒት እዩ እንተኾነ ግን ገበነኛታት ነዚ ንጹህ ስምዒት እዚ ተጠቒሞም ህይወት ሰባት የብርሱለዉ ኣብ ኣውሮጳ ኣሜሪካ ወይ ኣብ ዝኾነ ቦታ ትነብሩ ደቂ ኣንስትዮን ደቂ ተባዕትዮን ኣብ ኢንተርነት ንዝተላለኽሞ ሰብ ብኣካል ከይረኸብኩሞ መንነቱ ብወግዒ ከየረጋገጽኩም ፈጺምኩም ገንዘብ ኣይትልኣኹ ሓደ ሰብ ገንዘብ እንተሓቲቱካ ብኡ ንብኡ ነትርክብ ኣቋርጾ ክቡራት ተኸታተልቲ መስትያት ቤትና ንሎሚ ሰንበት 23 ናሓሰ 2026 ዘዳለናዮ ትሕዝቶ ኣብዚ ዛዚምና ኣለና ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني عيسجدن علي عبطاقوت ملاخي كطاوخ قنا مسلي فتحي